መብዛሕትኡ ሰብ ዘይዕወተሉ ምኽንያት ብቕዓት ስለ ዘይብሉ ኣይኮነን ብዛዕባ ቀጻልነት ወይ ኮንሲስተንሲ ዝተጋገየ ኣንመር ስለ ዘለዎ እዩ። ኣብዛ ቪድዮ ንህይወትካ ንምቕያር ክትገብራ ዘለካ ሓንትን ወሳኒትን ነገር ጥራሕ ክነግረካ። ምኽንያቱ ብዙሓት ልማዳት ብሓንሳብ ክትቕይር ምፍታን ናብ ውድቀት ጥራሕ ይዝመርሐካ። እቲ ምስጢር ግን ኣብታ ንኹሉ ትድግፍ ሓንትን መሰረታዊትን ልማድ ጥራሕ እዩ ዘሎ። ነዚ ሓንቲ ልማድ መሪፅካ ንምእቲ መዓልትታት ጥራሕ እንተተግቢርካያ ህይወትካ ብዘገርም ኩነታት ክትቕየር እያ። እዚ ሓንጎልካ ናይ ምቕያር ዓቕሚ ወይ ኒውሮፕላስቲሲቲ ንብሎ። እስቲ ሕሰቡ ካብ ሎሚ ጀሚርካ ን3 ዓመት ብትግሃት እንተሰሪሕካ $5 ሚልዮን ክትረክብ ምዃንካ ርግፀኛ እንተትኸውን ተስፋ ምቆረፅካ ዶ? ርግፅ እዩ ኣይምቆረፅካን። እቲ ፀገም እምበኣር ክሰልጠኒ ድዩ ይኽእሎ ድየ ዝብል ጥርጣረ እዩ። ነዚ ጥርጣረ ዝሴርካ ናብ ዓወት እትበፅሐሉ ቀሊል መገዲ ሓንትን መሰረታዊትን ልማድ እያ። ጄሪ ሳንፌድ ዝበሃል ኮሜድያን ትፈልጥዎ ትኾኑ ኢኹም። ገና ጀማር ከሎ ሓደ ሜላ እዩ ዝጥቀም ነይሩ። በዚ ሜላ ዝተጠቒሙ ድማ ሓደ ካብቶም ዝሃብቶም ኮሜድያን ናይ ዓለምና ክኸውን ክኢሉ እዩ። ኣነ ነዚ ነገር ሕጊ ሚእቲ ኢለ እየ ዝፅውዖ። ኣተገባብርኡ እውን ኣዝዩ ቀሊል እዩ። ክትገብራ ዘለካ ነገር እዚኣ ጥራሕ እያ። ንህይወተይ ብዝለዓለ ደረጃ ክቕይር ዝኽእል ግን ድማ ሓደ ክሃንፆ ዘለኒ ልማድ እንታይ እዩ ኢልካ ምሕሳብ እዩ። እዚ ድማ መሰረታዊ ልማድ ንብሎ። ክሳብ መወዳእታ እዛ ቪድዮ ምሳይ እንተፀኒሕካ ኣብ መወዳእታ እዛ ቪድዮ ህይወትካ ክቕይራ ዝኽእላ መሪፅካ ክትጥቀመለን እትኽእል 10 መሰረታዊ ልማዳት ከካፍለካ እየ። እዚ ልማድ መሰረታዊ ዝተባሃለሉ ምኽንያት እውን ንኩሉ ክፍልታት ህይወትካ ስለ ዝፀሉ እዩ። ንኣብነት ኣነ ንህይወተይ ዝቕይር ዓብዪ ነገር ኣንግሄ ምትሳእ እዩ ኢልካ ወሲንካ ንበል። መብዛሕትኦም ሰባት ኣብዚኦም ስሕተት ዝፍፅሙ። ኣንግሄ ክትስእ እየ፣ ብድሕሪኡ ሜዲቴት ክገብር እየ፣ ከንብብ እየ፣ ክጎይ እየ፣ ስፖርት ክሰርሕ እየ እናበሉ ብሓንሳብ 17 ነገራት ክገብሩ እዮም ዝፅዕሩ። እዚ ግን ጌጋ እዩ። እቲ መሰረታዊ ልማድካ መዓልታዊ ሰዓት 5 ናይ ንግሆ ምትሳእ ጥራሕ ክኸውን ዘለዎ። ምክንያቱ ሓደ መዓልቲ ሰዓት 5 ክትስእ ከለካ ሎሚ ቁርብ ከንብብ ደስ ይብልኒ ኣሎ ክትብል ትኽእል ኢኻ። ካሊእ መዓልቲ ድማ ሎሚ እስኪ ቁርብ ክጎይ ክትብል ትኽእል ኢኻ። እቲ ሓንቲ መሰረታዊት ልማድ ንብዙሓት ካልኦት ነገራት ባዕላ እያ ትስሕቦም። ንገሊኦም ሰባት ድማ መሰረታዊ ልማዶም ጂም ምኻድ ጥራሕ እንተኮይኑ እቲ ክገብርዎ ዘለዎም ነገር ጂም ምእታውን ስፖርት ምስራሕን ጥራሕ ክኸውን ዘለዎ። እዛ መሰረታዊት ልማድካ ንካልኦት ክፍልታት ህይወትካ ከመይ እያ ትፀልዎ? ድሕሪ ቁሩብ ግዜ ስፖርተኛ ስለ ዝኾንኩ መስተ ክንከለኒ ክትብል ትጅምር። ወይ ድማ ስፖርት ስለ ዝሰርሕ ዘለኹ ጥዑይን ንጥዕናይ ዝስማዕማዕ ምግቢ ክበልዕ ኣለኒ ወይ ፅቡቕ ድቃስ ክድቅሰለኒ ክትብል ኢኻ ትጅምር። ርኢኻ እታ ዘጠረኻያ ሓንቲ ጠቓሚት ልማድ ንኩሉ ህይወትካ ቀስ ብቐስ እያ ትቕይሮ። እቲ ምስጢር ዘሎ እውን ኣብዚ እዩ። ብዛዕባ ሕጊ ሚእቲ ዝበልናዮ ካብዚ እዩ ዝጅመር። ንመላእ ህይወትካ ክቕይር ዝኽእል ሓደ ዓብዪ መሰረታዊ ልማድ ወይ ኪስቶን ሃቢት ምረፅ። ኣብ ስራሐይ ይኹን ኣብ ህይወተይ ክወስዶ ዘለኒ ሓደ ወሳኒ ስጉምቲ እንታይ እዩ ኢልካ ሕጂ ወስን። ክሳብ መወዳእታ እዛ ቪድዮ ሓቢርካ እንተፀኒሕካ እውን 10 መሰረታዊ ልማዳት ወይ ኪስቶን ሃቢትስ ኣብ መወዳእታ እዛ ቪድዮ ክነግረካ እየ። ካብኡ ቀፂልካ ነታ ዝመረፅካያን ሓንትን ወሳኒትን ልማድካ ን100 መዓልትታት ብተኸታታሊ ክትግብር ኣለካ። ን100 መዓልትታት ማለት ን3 ወርሕን 10 መዓልትን ጥራሕ። ንተኸታታሊ 100 መዓልትታት መዓልታዊ ማለት እዩ። ንኣብነት ንግሆ ሰዓት 5 ምትሳእ እንተኮይኑ 100 መዓልትታት ሰዓት 5 ናይ ንግሆ ካብ ድቃስካ ተስእ። ስፖርት ምስራሕ እንተኮይኑ እውን ብተኸታታሊ ን100 መዓልቲ ስፖርት ስራሕ። ናይዚ እቲ ቀንዲ ቁልፊ እዚ እዩ። እዚ ሕጂ ዘለካ ናይ ግዜ ኣጠቓቕማ ወይ ስኬጁል ክትዕወተሉ ይትኽእልን ኢኻ። ስለዝኾነ ግድን ነገራት ክቕየሩ ኣለዎም። ካብ ግዜኻ ከመይ ጌርካ ግዜ ከም እተተርፍ ክትፈልጥ ኣለካ። እዚ ከቢድ ክኸውን ይኽእል እዩ፣ ምቾት እውን ክኸለካ ይኽእል ይኸውን እዩ፣ ግን ግድን ክትገብሮ ዘለካ ነገር እዩ። ንእን ክሕግዘካ ንዓኻ ዘለኒ ምኽሪ ሓንቲ እያ። ን100 መዓልትታት ጥፋእ ክብል ከለኹ ካብ ስድራ ቤትካ ረሓቕ ማለት ኣይኮነን። ምስ ስድራኻ ዘለካ ግዴታ ፈፅም፣ ግን ን100 መዓልትታት ካብ ኣዕሩኽትኻ ጥፋእ፣ ካብ ሶሻል ሚድያ ጥፋእ፣ ካብቲ ልሙድ ናይ መዘናግዒ ህይወትካ ጥፋእ። ንኣዕሩኽካ ድማ ከም ዝበሎም ንዝቕፅሉ 100 መዓልትታት ኣብ ገዛ ርእሰ እዩ ዝሰርሕ ዘለኹ። ስለዝኾነ ድሕሪ 3 ወርሒ ኢና ክንራኸብ ኣሎ። ሕጂ እቲ ዕላማ ን100 መዓልትታት ኣብ ገዛ ርእስኻ ጥራሕ ክተተኩር እዩ። ብሕልፊ ሲንግል እንተኾንካ ወላ ሓንቲ ምኽንያት የብልኻን። ስራሕኻ ወዲእኻ ምስ መጻኻ ናብቲ ናይ ብሕቲ ስራሕትኻ ቀጥታ ኢኻ ትኣቱ። ን100 መዓልትታት ድምፅኻ ጥፍእ። ምኽንያቱ እቲ ዘገርም ነገር ን100 መዓልትታት ጠፊእኻ ሓንቲ ነገር ብቐጻልነት ምስ ትገብር ድሕሪ 100 መዓልቲ ፈፂምካ ካሊእ ሰብ ኢኻ ትኸውን። ሓዱሽ መንነት ሓዱሽ ልማዳትን ዘለዎ ሰብ ኢኻ ትኸውን። ነዚ ነገር ኣኸቢትካ ይትረኣዩ። ብጣዕሚ ቀሊል እዩ።
ግን ሓደ ሰባት ይጽግሞም ኣብዚ ክትገብሮ ዘለካ ተቀዳማይ ስጉምቲ እንታይ ከም ትገብር ወስን ቀጽልኻ ንመይት መዓልትታት መዓልታዊ ተደጋጋሚ ግበሮ እቶም ኣይጥዕመንን ወይ መደባተይ ብዙሕ እዩ ዝብሉ መምኽኔታታት ቦታ ይተሃቦ ንርእስኻ ዕንቅፋት ይትኹና እዚ ስለምንታይ ኣገዳሲ ከም ዝኾነ ክነግረካ ኣነ ብህይወተይ ምስ ብዙሓት ዕዉታት ሰባት ናይ ቀረባ ርክበልን ግን ሓደ ዝተረዳእኽዎ ነገር እንተሃለየ እዞም ሰባት እዚኦም ካብ ካልእ ሰብ ዝበለጹ ብጣዕሚ ስማርት ሰባት ኣይኮኑን ኣነ ከም ዝተዓዘብክዎ ዕዉታት ሰባት እቶም ዝበለጸ ቀጻልነት ወይ ኮንሲስተንሲ ዘለዎም ሰባት እዮም ንሳቶም ካብ ካልእ ሰብ ዝበለጸ ናይ እምሮ ብቕዓት የብሎም ንሳቶም ቀጻልነት ክህልወን ኣለዎ ኢሎም ዝወሰኑ ሰባት ጥራሕ እዮም ካባኻ ዝፈልዮም ነገር እውን ንሱ እዩ መዓልታዊ አንጊሆም ይትስኡ ካብቲ ዘለዎም ናብቲ ክበጽሕዎ ዝደልይዎ ቦታ ዘብጽሖም ስራሕ ድማ ይሰርሑ ጥዕንኡ ዝሓለወ ሰብ ኣብ ኣመጋግቡን ስፖርትን ቀጻልነት ዘለዎ ሰብ እዩ ሓደ ሰብ ሃብታም ዝኸውን እውን ከይተሓለለ ብቐጻልነት ስለ ዝሰርሐ እዩ ዓወት ካብ ቀጻልነት እዩ ዝመጽእ እዚ ድማ ምስ ግዜ እናተደማመረ ዓብዪ ውፅኢት እዩ ዘምጽእ እቲ ትረኽቦ ለውጢ ድሕሪ 100 መዓልትታት ጥራሕ ዝመጽእ ዝመስለካ ዝኸውን ግን መዓልታዊ ክትገብሮ ከለኻ እናተመሓይሽካ ኢኻ ትኸይድ ንሸውዓተ መዓልቲ ጥራሕ እንተጌርካዮ እኳ ካብቲ ሎም ዘለኻዮ ድሕሪ 7 መዓልቲ ዝሓሸ ሰብ ኢኻ ትኸውን እቶም ዝተዓወቱ ሰባት እቶም ዘይተሓለሉ ቀጻልነት ዘለዎም ሰባት እዮም ውድቀት ዝመጽእ ተስፋ ምስ ትቆርጽ ጥራሕ እዩ ተስፋ እንድሕር ዘይቆሪጽካ ክትወድቕ ኣይትኽእልን ኢኻ እዚ ስራሕ ክሳዕ ዝዕወት ክሰርሖ እየ እንተኢልካ መን ይክስዕረካ ሓንጎልካ ከመይ ከም ዝሰርሕ ብቐሊል ኣብነት ክነግረካ ሓንጎልካ ልክዕ ከም ሓደ ዱር እዩ ኣብ ማእኸል ዱር ክትጓዓዝ ከለኻ ገሊኡ ቦታ ብተኽሊ ዝተሸፈነ ስለ ዝኾነ ጉዕዞኻ ንምቕጻል ግድን ሓድሽ መንገዲ ክትኸፍት ኣለካ ሓድሽ መንገዲ ንምኽፋት ድማ ብኻርላ ነቲ ተኽሊ መንጢልካ ክትሓልፍ ኢኻ ትግደድ ግን ሓደ ግዜ ሰባት ስለ ዝረጋገጽዎ ዝተረገጸ መገዲ ትረክብ ንሱ እቲ ቀሊል መገዲ ኮይኑ እዩ ዝጸንሐካ መብዛሕትና ክንሓድጎም እንደሊ ልማዳት ኣለውና ንኣብነት ኣብ ስልክና ኣላርም ሰዓት ምምላእ ኣርፊድና ካብ ድቃስና ንትስእ እዚ ኣብ ሓንጎልና ዝተጸረገ ልሙድ መንገዲ እዩ እቲ ሕጊ ምእቲ ግን ከምዚ እዩ ዝብለና ነቲ ካርላ ውፅእ እሞ ንዝቕጽል 100 መዓልትታት ሓድሽ ናይ ህይወትካ መገዲ ንምፍጣር ንትሸፊንካ ዘሎ ተኽሊ መንጥር እዩ ዝብለና ኣንጊሄ ምትሳእ ኣይኽእልን እየ ትብል ትኸውን ግን ዋላ ክጽግመካ ምዃኑ እናፈለጥካ ነቲ ሓድሽ ልማድ ንምህናጽ ብጭካነ ወስን ብድሕሪኡ ሓንጎልካ ምስ ግዜ ምስ ተሓድሽ ነገር ይላመድ እዩ ሕጂ ዝኸብደካ ዘሎ ነገር ጽባሕ እናቐለለን ተራ ነገር እናኾነን እዩ ዝመጽእ ን100 መዓልትታት ብተኸታታሊ እንተጌርካዮ ኣብ ስልክኻ ኣላርም ቅድሚ ምጽዋዓ ባዕልኻ ክትስእ ኢኻ ትጅምር እዚ እቲ ናይ ሓንጎልካ ናይ ምቕያር ዓቕሚ ወይ ኒውሮፕላስቲሲቲ ንብሎ ጄሪ ሳንፌድ ነዚ ምስጢር ተጠቒሙሉ እዩ ሓደ ጀማሪ ኮሜድያን ጄሪ ሳንፌድ ዕውት ኮሜድያን ክኸውን እንታይ ተገበርኩ ይሓይሽ ኢሉ ሓቲትዎ ጄሪ ድማ ከምዚ ዝመሊስሉ ኣነ ናይ ኣዋርሕ ፕሮግራም ኣብ መንደቕ ሰቒለ መዓልታዊ ዛንታታት ይጽሕፍ ነይረ ገሊኡ መዓልቲ ጽቡቕ ጽሕፍ ገሊኡ ድማ ዘይረብሕ ዛንታ ጽሕፍ ግን ዕላማይ መዓልታዊ ናይ ምጽሓፍ ልማድ ምህናዝ ጥራሕ እዩ ነይሩ ጽሒፈ ምስ ወዳእኹ ኣብቲ ፕሮግራመይ ብቐይሕ ምልክት ኤክስ ይገብረሉ ነይረ እቲ ኤክስ ብተኸታታሊ እናበዝሐ ምስ ኸደ እቲ ዝፈጠርካዮ ሰንሰለት ክስበረካ ይትደልን ኢኻ ዓወት ከቢድ ኣይኮነን እቲ ተግባር እውን ቀሊል እዩ ግን ንሕና ብምሕሳብ ጥራሕ ኢና ንኽብሉ ፍርሒ ጥርጣረ ኣይኽእልን እኮ ዝኸውን ዝብሉ ሓሳባት ጥራሕ እዮም ዝዓግቱና እቶም ዝተዓወቱ ሰባት ካብ ሰቦም ዝበለጽ ብሉፅ ርእሲ ስለ ዘለዎም ኣይኮነን ኣብ ኣሜሪካ ካብ ዘለዉ ሚልዮነራት እቶም 80 ሚእታዊ ካብ ድኻ ወይ ማእኸላይ ስድራ ቤት ዝመጹ እዮም እስትሕሰቦ ካብ ሎሚ ጀሚርኻ ን3 ዓመት ብትግሃትን ተሰሪሕኻ $5 ሚልዮን ክትረክብ ምዃንካ ርግጸኛ እንተትኸውን ተስፋ ምቆረጽካ ዶ ርግጽ እዩ ኣይምቆረጽካን እቲ ጸገም ግን ክሰልጠኒ ድዩ ኣነ ሞ ብቑዕ ድየ እናበልካ ብዙሕ ምጭናቕን ምሕሳብን እዩ ስጉምቲ ንምውሳድ ኣብ ርእሰይ እምነት ኣለኒ ምባል ግዴታ ኣይኮነን እምነት ንስኻ ተግባር እናወሰድካ ብዝኽድካ ቁፅሪ እናመፀ ዝመጽእ ነገር እዩ ሰባት ናብቲ ዝዕወትሉ ግዜ ኣዝዮም ምስ ቀረቡ እዮም ብዘይፍላጥ ተስፋ ዝቆርጹ ድሕሪ ውድቀት ዓብዪ ዓወት ከም ዝስዕብ ስለ ዘይፈልጡ ድማ መብዛሕትኦም ሰባት ኣብታ ውድቀት እዮም ኢዶም ዝህቡ ሕሰቦ እሞ ክንደይ ግዜ ኢኻ ተስፋ ቆሪጽኻ ስፖርት ክሰርሕ እየልካ ኣቋሪጽኻ ቢዝነስ ክጅምር እየልካ ገዲፍካዩ ካብ ሎሚ ጀሚርካ ግን ክትውስን ኣለካ ሓንቲ ነገር ምስ ጀመርኩ ኣይቋረጽን እየ ክሳዕ መወዳእታ ክበጽሕ እየ በል እቲ ናይ ቀደም ንስኻ ተስፋ ይቆርጽ ነይሩ ይኸውን ተሓዱሽ ንስኻ ግን ኣይሕለልን ብቐሊሉ ተስፋ ይቆርጽን እዩ ዓበይቲ ነገራት ግዜ ወስዱ እዮም ብዛዕባ እቲ ናይ ቻይና ባምቡ ወይ ድማ
تخلق قركا ዝበሃል ዛንታ ክነግረካ ናይ ባምቡ ዘርኢ ተኺልኻ ንሽዱሽተ ዓመት ማይ ተስትዮን ትከናኸኑ ግን እቲ ዘርኢ ወላ ሓንቲ ካብ መሬት ኣይወፅእን እዩ ኣብ ታሻድሸይተ ዓመት ግን ኣብ ውሽጢ 6 ሰሙን ጥራሕ 80 ጫማ እዩ ንላዕሊ ዝዓቢ እዚ ማለት ዳርጋ 24.3 ሜትር ማለት እዩ ዓወት እውን ከምኡ እዩ ንነዊሕ ግዜ ለውጢ ዘየለ እዩ ዝመስል ድሕሪኡ ግን ብሓንሳብ ኢኻ ክትሪኦ ትጅምር ሕዚ ህይወትካ ክቕይራ ዝኽእላ 10 ወሰንቲ መሰረታዊ ልምድታት ወይ ድማ ኪስቶን ሃቢትስ ክነግረካ እቲ ቀዳማይ ከም ተቐዲመ ዝነገርኩ ኣንጊኻ ምትሳእ እዩ ኩሉ ግዜ ንግሆ ሰዓት 5 ትትስእ እንተኾንካ እዚ ልማድ እዚ ንመዓልታዊ መደባትካ ንክትቆፃፀርን ቅድሚ ሰብ ተስኢኻ ስራሕኻ ንክትጅምርን ዓብዪ ዕድል እዩ ዝህበካ ካልኣይ መዓልታዊ ስፖርት ምስራሕ ን30 ደቂቃ ጥራሕ እኳ እንተኾነ ስፖርት ምስራሕኻ ጥዑይ ምግቢ ንክትበልዕን ፅቡቕ ድቃስ ንክትድቅስን እዚ ድማ ባህርኻ ንክኸውን እዩ ዝገብረካ ሳልሳይ መዓልታዊ 10 ገጽ መጽሓፍ ምንባብ እዩ እዚ ልማድ እዚ ሓድሽ ፍልጠትን ኣርኣያን ስለ ዝህበካ ኣብ ኣተሓሳስባኻን ውሳነታትኻን ዓብዪ ለውጢ ክተምፅእ እዩ ዝሕግዘካ መጽሓፍ ክረክበ ይኽእልን ዝብል ሓሳብ እንተሃሊካ እውን ቻናልና ናናት ዩቲዩብ ዝተፈላለዩ ንህይወትካ ክቕይሩ ዝኽእሉ መጽሓፍቲ እሕፅር ኣቢሉ ፀሚቑ ስለ ዘቕርበልካ መዓልታዊ ናይዚ ቻናል ሓንቲ ቪድዮ እንተሪኢኻ ኣብ ህይወትካን ኣተሓሳስባኻን ዓብዪ ለውጢ ክተምፅእ ኢኻ ራብዓይ መዓልታዊ መደብ ወይ ድማ ፕላኒንግ ምፅሓፍ እዩ ቅድሚ ምድቃስኻ ንፅባሕ ዝኸውን 3 ገደስቲ ክሰርሖም ዘለኒ ስራሕቲ እንታይ እዮም ኢልካ መፅሓፍን ነዚ ድማ ልማድ ምግባርን ንጭንቀትካ የጥፍኦ እዩ ፍርያትነትካ ወይ ድማ ፕሮዳክቲቪቲካ ድማ ይውስኾ እዩ ሓምሻይ ሜዲቴሽን ወይ ድማ ምስትንታን ንብሎ እዩ ኣብ መዓልቲ ን10 ደቂቃ ጥራሕ ብፀጥታ ኮፍ ምባል ኣእምሮኻ ንክረጋጋእን ንክተተኩርን ወይ ድማ ፎከስ ንክትረክብን ይሕግዘካ እዩ ሻድሻይ ገንዘብ ምቁጣብ ወይ ድማ ትራኪንግ ኤክስፐንስ ንብሎ እዩ ዝኾነ ነገር ቅድሚ ምግዛእኻ ምሕሳብን ወፃኢታትካ ምምዝጋብን ልማድ እንተገይርካዮ እዚ ልማድ እዚ ንፋይናንሳዊ ህይወትካ ስርዓት የትሕዞ እዩ ሻውዓይ ፅቡቕ ድቃስ ወይ ድማ መዓልታዊ ካብ 7 ክሳብ 8 ሰዓታት ምድቃስ እዩ ብእዋኑ ምድቃስ ንፅባሕ ዘድለየካ ሓይሊ ወይ ድማ ኢነርጂ ክህልወካ ስለ ዝገብር ፅባሕ ንኩሉ ስራሕትኻ ብትግሃት ንክትፈፅም ይሕግዘካ እዩ ሻምናይ ምስጋና እዩ መዓልታዊ 3 እተመስግነሎም ነገራት ምፅሓፍ ልማድካ እንተገይርካዮ እዚ ልማድ እዚ ንትዘለካ ኣሉታዊ ተሓሳስባ ብኣውንታዊ ተሓሳስባ ይትክኦ እዩ ታሽዓይ ኣብ ሓደ ነገር ጥራሕ ምትኳር ወይ ዲፕ ወርክ ንብሎ እዩ መዓልታዊ ንሓደ ሰዓት ስልኪ ከየልዕልካ ኣብቲ ዝዓበየን ወሳንን ስራሕካ ጥራሕ ምስራሕ ንኩሉ ነገራት ቀስ በቐስ ይቕይሮ እዩ ዓስራይ ጥዑይ ኣመጋግባ ወይ ሄልዝ ኢቲንግ ንብሎ እዩ ናብ ውሽጥኻ እተእትዮ ምግቢ ወይ እትበልዖ ነገር ምጥንቃቕ እዚ ንህይወትካ ኣዝዩ ወሳኒ ልማድ እዩ ጥዑይ ምግቢ ንሓንጎልካ ብቕዓት ስለ ዝህቦ ኣብ ስራሕካ ንጡፍ ንክትኸውን ይገብረካ እዩ ሎማዓንቲ ቪድዮ እዚ ይመስል ነይሩ ከምዚ ዝበለ ህይወትካ ክቕይር ዝኽእል ጠቓሚ ቪድዮ ንምርኣይ ንታብ ስክሪን ትሪኣ ዘለካ ቪድዮ ንኸእያ ኣብታ ዝቕፅል ቪድዮ ክንረኸብ ኢና እዚ ናናት ዩቲዩብ እዩ